ንሱ መድሓኒ ምዃኑ ረኣየት። ኣብ ሓደ ቦታ ሓንቲ ሰበይቲ ነበረት፣ ንብዙሕ ዓመታት ዝሓመመት፣ ኩሉ ገንዘባ ንሓኪማት ዝወደአት፣ ግናኸ ብሓደ ካብዚ እኮ ክትፍወስ ዘይከኣለት። ብኹሉ ህይወታ ሽግርትን ጭንቕትን ሰብ ዝነበረት፣ ሓደ መዓልቲ ብዛዕባ ሓደ ፍሉይ ነገር ሰምዐት። ሓደ ወረ ንህይወታ ዝድህስስ፣ ሓደ ድምጺ ንውሽጣ ዝፍውስ፣ ሓደ ብርሃን ንጸልማታ ዝድምስስ፣ ሓደ ሓድሽ ንዝኣረገ ነገራ ዝሕድስ። ንዝመረረ ህይወታ ዘመቅር፣ ነቲ ዝነበረ ክፉእ ሽታ ዝቕይር፣ ንዝመሽመሸ ጥዑም ጨና ዘጥዕም፣ ብሕማም ዝደረቐ ነብሳ ዘለምልም። ሓደ ሓሳብ መጻ ኣብ ሓሳባ፣ ሓቂ እንተኾይኑ እዚ ዝሰማዕክዎ ዘረባ፣ ከይደ ዘፈር ክዳኑ ክትንክየ በለት ብልባ፣ ካብኡ ሓራ ክኸውን እየ ካብ ኩሉ ጸበባ። ከምቲ ዝሓሰበቶ ተኺላ ናብ ቅድሚኣ ከደት። እቲ ዝፈልጠኒ እኩብ ሰብ እንታይ ክብለኒ'ዩ ከይበለት፣ ነቲ ብዛዕባኡ ዝሰምዓቶ ካብ ኩሉ ከም ዘድሕና ዝተረድአት፣ ከምቲ ኣብ ልባ ዝመጻ ከይዳ ዘፈር ክዳኑ ተንከየት። ብኡ ብኡ ድማ ተፈወሰት፣ ሓወየት። ካብታ ግዜ እቲኣ ሰላም ከም ዝረኸበት ምስ ፈለጠት፣ ብሓቂ ንሱ ኢየሱስ ክርስቶስ መድሓኒ ምዃኑ። Daughter, be of good comfort. Thy faith hath made thee whole. ንስኻትኩም ከ ናብ መን ንጥምት? ብንሰምዖን እንሪኦን ኩሉ ንፋስ ነውነጀው ኣይንበል። ነቲ ንነብስና ከድሕና ዝከኣሎ ትኽል ቃል ኣምላኽ ብግርህነት ንቀበል። ብፍቕሪ ንሓቂ እናሰዓብና ናብ ርእሲ ዝኾነ ክርስቶስ ከነብል፣ በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ብኡ ክንከይድ ነስተብህል። ናብቲ ጀማር እምነትናን ደምዳሚኣን ኢየሱስ ክርስቶስ ንቕረብ። ምእንቲ ክንህነጽ ዕቤት ህይወት ካብኡ እዩ ዝርከብ። ብእኡ ክንድሕን ዝግባእ ካልእ ስም ኣይተዋህበን። ምድሓን ብዘይ ኢየሱስ ክርስቶስ ብኻልእ ከቶ የልቦን። ስለዚ ናብኡ ንጠምት፣ ናብኡ ነብል። And we have the words of the prophets. ኩሉ ክብሪ ንጎይታ። Therefore the Lord himself shall give you a sign. ኢየሱስ ክርስቶስ። Behold, a virgin shall conceive and bear a son, and shall call his name Emmanuel. And shall call his name Emmanuel.